ሰላም ሰላም ኣብ መላእ ዓለም እትነብሩ ኤርትራውያን ፈተውቲ ወይ እውን ሰዓብቲ ስነ ጥበብ፣ ናይ ሎሚ መደብና ብገዲም ስነ ጥበበኛ ሓጎስ ወልደገብርኤል ሲዚኖ ተደሪሳ ከምኡ እውን ዝተኣለየት ሓኔታይ እትብል ሓጻር ኮሜዳዊት ፊልም ብሆሊውድ ኢንተርናሽናል ጎልደን ኤጅ ከምኡ እውን ዳላስ ሙቪ ኣዋርድ ሽልማት ረኺባ ስለ ዘላ ምስ ሰራሕቲ ናይታ ፊልም ሓጺር ዕላል ክህልወና እዩ። ክሳብ መወዳእታ ክትከታተሉን ብኽብሪ ዕድም። ሃይ መገለለ፣ ሃይ መገለለ፣ ሃይ መገለለ። እሞ መጀመርታ እንኳዕ ሓጎሰኩም። ብደረጃ ዓለም ተሸሊማ ኣላ። ደጊመ ብሽመይ ብሽም ህዝቢ እንኳዕ ሓጎሰኩም። ሓጎስ ኩላህና። ሕራይ፣ ናብ ዕላልና ክንከይድ። ካብተን ቅድሚ ሕጂ ዝሰራሕኩሞን ኮሜዲታት ወይ ድራማ ክኾኑ ይኾኑ ብምንታይ ትፍለ? እንታይ እቲ ፍልይነት ከናታ? እዋ፣ ከመይ ድዩ መሲልካ ኤፍራ፣ እታ መፍለይ ናታ ሓደ በረኻዊ እያ፣ ማለት ገጠራዊት እያ፣ እንደገና ያታዊት እያ ኸዓ። ናይ ቀደም ብሂል ከመይ ጌርካስ ናብ ሙቪ ቀይርካ እቲ ዕላላት ትዋስኦሉ እዩ። እቲ ናይ ካልእ ናይ ከተማታት ገለመለ ኢና ንዋስኦ ነርና ቅድሚ ሕጂ ኣብቲ ኮሜዲታት። እዚኣ ግን ያታዊት ብምዃና ሓደ መፍለይ ኣለዋ። እንደገና ምስ ኣንበሳን ፍቕርን እዩ ትጥምጥም እቲ ባእሲ። ፍቕሪ፣ ኣፍቃሪሲ ጓል እንድሕር ደልዩስ፣ ፈረ ኣንበሳ ቀቲልካ መጺኻስ ፈረ እንድሕር ኣቢልካ እየ ኣነ ክበካ እያ ትብል እታ ትሕዝቶ ናይታ ፊልም ማለት ናይታ ሾርት ሙቪ ናይታ ኮሜዲ ማለት እየ። እሱ እዩ እቲ ፍሉይነታ። ደሓር ዋላ እቲ ኣልባሳት፣ ዋላ እቲ ሴቲንግ፣ ዋላ እቲ ኮስቲም፣ ዋላ እቲ ገለ እቲ በረኻ ምዃኑ፣ እቲ ኣከዳድና ንባዕሉ፣ እቲ ሜክኣፕ ኣብ ገጽ ዝነበረ ናታቶም። ኣነ እኳ ታቱላ ሃርም ስለ ዝነበርኩ ዝባን ናሕሲ ኣይልለይን እየ፣ ጨጉሪ ጥራይ ነይርኒ ናተይ። ናይዚኦም ብጾትና ግን ከም ስርዓት እዩ እንታይ ዝበሃል ነይሩ፣ ሜክኣባት ነይሩ፣ ተቐይሩ እዩ። ልክዕ ከምዚ ናይ ቀደም ሰባት እዮም ዝመስሉ ነይሮም። እሱ እቲ ፍልይነት ናታ ኣለዋ ንብሎ ኣነ። መጀመርታ ብሽም ኩሎም ኣርቲስት ሃገርና ብፍላይ ከኣ ኮሜድያን ኤርትራ እንቋዕ ሓጎሰና ክብል እፈቱ። ቀጺለ ናብ ሕቶይ ክኣቱ። እዚ ውድድር ማለት ሆሊውድ ኢንተርናሽናል ጎልደን ኤጅ ብጣዕሚ ብዙሓት ሃገራት ዝወዳደራሉ መድረኽ እዩ። ሓኔታይ ካብዞም ኩለን ተዓዋቲት ንኽገብራስ እንታይ ብልጫ? የቐንየለይ መጀመርታ ዲያና ግዜኺ ሰዊእኺ ሓሳባተይ ክትሰምዒ ስለ ዝዓደምክኒ። ብልጫ መጀመርታ እቲ ዛንታ እዩ። እቲ ዛንታ፣ ነቲ ዛንታ ንክትርድኦስ ቀሊል ዝተሓላለኸ ነገራት ኣይኮነን ነይሩ። ቀሊል ዛንታ እዩ። ባህላዊ እዩ። ናይ ተዋሳእቲ ብቕዓት እውን ጽቡቕ ዝተንጸባረቐሉ እዩ ነይሩ። ባህላዊ ቦታታት፣ እቲ መረጻ ቦታታት፣ ሲነማቶግራፊ፣ ኩሉ ነገራት፣ ሜክኣፕ፣ ኮስቲም ወይ ኣልባሳት፣ ቅብኣታት ኩሉ ባህላዊ ምስ ምዃኑ ነታ ድራማ ዓብዪ ሓይሊ ሂብዋ እዩ። ሕጂ እቲ ብልጫታት ኣዝዩ ኢለ ዝኣምን፣ ንሳቶም እውን ብኡ እዮም ኣቐሚጦሞ እቲ ናይ ብልጫታታ ነጥቢ ማለት እዩ። ኣብ ዳላስ ሙቪ ኣዋርድ እውን ቤስት ኮሜዲ ኮይና ተሸሊማ ኣላ፣ ሓቀይ? እወ፣ ኣብ ናይ ዳላስ ሙቪ ኣዋርድ ዝብል ኢንተርናሽናል እውን ኣብኡ እውን ቤስት ኮሜዲ ተባሂላ ኣዋርድ ተሸሊመ። መኣስን ከመይን ኢኻ ተሰሪሓ? እዛ ኮሜዲ ዝተሰርሐትሉ ኣብቲ ምስ DVD ሙሉእ ተሰሪሓ 2015 ኮይኑ ግን ዝወፀትሉ 2018 እዩ። ኣብ 2015 ግን ከምተን ካልኦት ኮሜዲታት ተሰሪሓ ማለት እዩ። እንታይ ሳይሞና፣ እንታይ እቲ ፍልይነታ? ኣነ እቲ ፍልይነት ድብሎ ኩሉ ፍቄ ኣልዒልዎ እንዲ ጸኒሑ። ሕጂ ንኣብነት ቅድሚ ሕጂ መዓንጣ ሰሪሕና እንዲና ምስ ዝብኢ ሃዲሙ ገለ ዋላ ኣንበሳ መጺና ሓኒቀ ገለ በሊ ሓጎስ ኩሉ ሓሳብ እዩ ነይሩ። ኣብዚ ግን ሓጎስ ብኣካል እዩ ምስቲ ኣንበሳ ረኺብና። እዚ ሓደ ፍሉይነት እዩ። ምስ ኣንበሳ። ንባዕሉ እቲ ሳብታይትል ምግባር ከዓ ፍሉይ ኮይኑ ይስምዓና። ብቻ። ሳብታይትል እውን ሓይሊ ሂብዋ እዩ ነታ። ብጣዕሚ። ምክንያቱ ዝኾነ ኣብ ዝኾነ ዘሎ ዓለም ንዕኡ እንዳረኣየስ ክሪኦ ይኽእል። እዋ፣ እዋ። ጽቡቕ። ሕራይ ሰይድ ዓይኖማ፣ ንዓኻ ከ እንታይ ፍሉይነት ነይርዋ እታ ድራማ? ኣብቶም ኩለን ዝሰራሕካየንሲ እንታይ እቲ ፍሉይነታ? እዚኣ እቲ ፍሉይነታ፣ ፍቄ ገሊፅዎ እዩ፣ ታፍላ እውን ገሊፅዎ እዩ። ሕጂ እንታይ ካብቲ ካብ መጀመርያ ኣርሳ ብጣዕሚ ከምቲ ዝበሎ ገጠራዊት እያ እታ ፊልም። ኣብ ኣልባሳት መፂኻ እውን ብጣዕሚ ተኣሽሙ ኣድማዒ ስራሕ ተሰሪሑ ክብል ይኽእል። እዚ እቲ ፍሉይነት ናታ። ካልኣይ ነገር ካብ ከተማ ውፅእ ኢላ ብምስራሓ ኣብቲ ከምቲ ዝበሎ ሳብታይትል ባዕሉ እውን ዓቢ ተራ ተፃዊቱ እያ ነበር እቲ መግለፂ ብእንግሊዝ ዝነበረ። ዮሙን ከ ብዙሕ ኮሜዲታት ሰሪሕካ ኣለኻ፣ ብዙሕ ዓበይቲ ፊልምታት እውን ሰሪሕካ ኣለኻ። እዚኣ ግን ብደረጃ ኢንተርናሽናል ተሸሊማ ኣላ። መጀመርያ ነዞም ኣብዚኣ ዘለዉ ኣሕዋተይ መሳርሕተይ ኣብዛ ስራሕ እዚኣ ከም ፈደሪ ዓድሪ ትኹን ንእሽተይ ኣበርክቶ ዝገበርና እሞ ከዓ እዛ ስራሕ እዚኣ ከዓ ናብ ከምዚ ደረጃ እዚ ምብፅሓ እንኳዕ ሓጎሰና ክብል ይደሊ። ሓጎስ ኩልና፣ ሓጎስ ከምኡ እውን ሓውናን ዓርክናን ሱዚኖ እንኳዕ ዝሰራሕካዮ ስራሕ ናብ ከምዚ ደረጃ እዚ ኣብቅዖ፣ ንዓኻ እንኳዕ ኣብቅዓካ ክብል እደሊ። ብምቕፃል ኣብቲ ፍሉይነታት ዝበልካዮ ከምዚ እዞም ኣሕዋተይ መሳርሕተይ ክብልዎ ዝፀንሑ ዝተፈላለዩ ነገራት ይብሉ። እሱ እዩ። እታ ስራሕ ምስ ተሰርሐት ዘይኮነስ ገና ከይተሰርሐት ከላ ኢና ንሕና ሓጎስና ጥርዚ በፂሑ ብዘይቀልዓለም። ምክንያቱ ካብ ኣስመራ ወፂኻ ኣብ በረኻ እያ ክትስራሕ ምስ ተባሃለ ሲ ሽዑ ዝነበረ ስምዒት ሽዑ ዝነበረ ህሞት ገለ ክገልፀልካ ኣይክእልን። ሕጂ እዚኣ ፍሉይነት እንታይ ድዩ መሲሉካ? ሓኔታይ ብቐዳምነት እቶም ኩልኹም ኣብዚኣ ከም ቲም ኮንኩም ተሳተፍኩም ንኹልና እንቋዕ ሓጎሰና፣ ብፍላይ ከዓ ንዓኻትኩም ኣብነት ኮንኩምና ኢኹም። ከም ኮሜዲ ሲ ንባዕልኹም እቶም ኣብኡ ዝሳተፉ ዘለዉ ጭኻሮ ሒዝካ ወይ በትሪ ሒዝካ ወይ ስላዕ ሒዝካስ ቱታ እንዳበልካ ነንበሳ መሲልካ ነንበሳ ክትገጥሞ ሲ እዚስ ኣይጋጠምን እዩ። ከም ኮሜዲ ትረኣየካ ማለት ሓደ መዓልቲ ሓደ ነገር ከም ዘለዎ እንቋዕ ከማን ንዓ እተዋ ንዓ እቲ ክዕወት ምዃኑ ሲ ርዱእ እዩ። ዋላ ንሱ ሓጎስ መፂኡ ኣነ ተሰኪፈ እንታይ እሞ ክገብር ኢልኩምን ኢኹም ኣነ ዋላ ሓንቲ ይብለይን ግን ከምዚ ሒዘ መፂአ ኣለኹ ኢሉ እቲ ናይ ኤርትራዊ ባህሊ ክዳን ኣልባሳት ተኸዲኑ እቲ ዝእዝዞ ነበረ ሰብኣይ እቲ ዝኣዘዞ ገዲፉ ኣነ ከምዚ ቀቲለ እየ ክመፅእ እምበር ኣነ ወሪዱኒ ንኣንበሳ ከመይ ዓቕሚ ኣለኒ ናይ ብሓቂ ነታ ስራሕ ተኸታተላሲ ኣንጻር ናይቲ መሰንበሳ ዝገጥሙ ዝነበረ ፋረ ሒዞም ኣንጻር ናቶም እዩ። ሕጂ ከም ኮሜዲስ ዝግባእ ኢለ ይሓስብ ኣነ። ፍሉይነት ደይብሉ ነገር ክሽለም ኣይክእልን እንድዩ። ፍሉይነት ደኣ መሊኡ ኣብ ትሕዝቶኣ፣ ኣብ ኣሰራርሓኣ፣ ኣብ ሜክኣባ፣ ኣብቲ ሴቲንግ ናታ ኩሉ ሓፈሻዊ እቲ ንኮሜዲ ይኹን ንፊልም ይኹን ዘድሊ ነገራት ስለ ዘማልአት ኣብ ከምኡ በፂሐ ክብል ዝኽእል። እንድሕር ርኢናዮ ኮይና ሕጂ ሓኔታይ ድራማ እንድሕር ርኢናዮ ኮይና ሓደ ሳብታይትል ኣለዋ። ካልኣይ ነገር ድማ ኣብቶም ተዋስእቲ ዘሎ ሓይሊ፣ ኣብቶም ተዋስእቲ ዘሎ ፖቴንሻል። ሕጂ ሓኔታይ እዩ ዝበሃል ሲ መሰንበሳ እታ ኮንቴክስት ሪኣ ፍቕሪ ሒዝዎ ዋላ ህይወቱ ከይዱ ክህብ ደልዩ ኣብ መንጎ ፍቕርን ኣብ መንጎ ፍርሕን ዘሎ ዓቢ ነገር ማለት እዩ። ምክንያቱ እታ ቆልዓ ክትወስዳ ተኾንካ ናይ ግድን ኣንበሳ ቀቲልካ ምጻእ ፍቕሪ ኣሎ ሕራይ ክኸይድ እየ ምስ ከደ ድማ ኣብኡ ድማ ቻለንጅ ከዓ የብሎ። ስለዚ እቲ ስኻ ትሓስቦን ኣብ መንገዲ ዝጸንሐካንስ በበይኑ እዩ። ስለዚ ዓቢ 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 መልእኽቲ ዘለዎ ድራማ ብምዃኑ ንዓወት ብምብቃዓ ብጣዕሚ እየ ተሓጒሰ። ብጣዕሚ ሓጎስ ዚኖ ድማ ካብ ዘለዎ ንላዕሊ ንክቕጽል ምክንያቱ ልዕሊ ፍርቂ ህይወቱ ኣብ ኮሜዲ ሳክሪፋይስ ዝገበረ ሰብ እዩ። ሓጎስ ዶ ክብለካ ሓጎስ ዝያዳ፣ ሓጎስ ዶ ክብለካ ሓጎስ ዝያዳ፣ ኣንታ ወልዲ ወልደ ገብርኤል ዝያዳ፣ ኣንታ ወዲ እምበይተይ ትርሓስ ዝያዳ፣ ወዲ መታሕት ይብለካ ዝያዳ፣ ወዲ ከበሳ ይብለካ ዝያዳ። ሎምስ ከኣ ስራሕካ ሕልፍ ሓሊፋሲ ዓለም ብኣኻ እንጎድጒዳ ኣብቲ ሆሊውድ ኣብቲ ዝለዓለ ተባሂልካ ዝያዳ። ስነ ጥበባዊ መብራህቱ ሰሎሞን ይበሃል። ስራሐይ ከኣ ከምቲ ኩሉ ሰብ ዝፈልጦ ኣብ ኮሜዲን ኣብ ተዋስኦን እየ ዝነጥፍ። ኣነ ሄለን ሪያለ ይበሃል፣ ተዋሳኢት። ብሓጎስ ሲዚኒኖ ድለመድኳ ኮሜዳዊት እሱ እዩ። ብሓጎስ ድወፀት ኮሜዲ ሄለን ሪያለ፣ ኮሜዳዊት ሄለን ሪያለ በሃል። መምህር ፍጹም ዕቑባ ሚካኤል ዓዳዊ ባንክ ይበሃል። ብጣዕሚ። ብጣዕሚ ብጣዕሚ ኣነ ተሓጒሰ። ንሕና ስራሓትናስ ስጋብ ክንደይ ኣብ ዓለም ከይዱ ክወዳደር ከም ዝኽእል፣ ስጋብ ክንደይ ስራሓት ናይ ኤርትራ ይኹን ናይዞም ኩልና ኣብዚ ኣህጉር ኣብ ኣፍሪቃ ዘሎስ ተወዳዲርናሲ ሓደ ኣድማዒ ታራ ክንጻወት ከም ንኽእል ብሓጎስ ኣምሲልና መልእኽቲ ኣሕሊፍና ኣለና። ኣሰይ! ኣታ ጽቡቕ ብስራት እንዲኻ ደኣ ኣስሚዕካኒ። ነዚ ደኣ እሞ እንታይ ይስምዓካ ክትብለኒ ከለኻስ፣ እንድዒ ብኸመይ እሞ ክገልጾ? ክዘልል ዶ ንላዕሊ? ከምኡ ዶ ሕሸኒ? ብጣዕሚ፣ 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 ብጣዕሚ እየ ተሓጒሰ። ብጣዕሚ ተሓጒሰ። ሓጎስ ሓወይ፣ እንኳዕ ሓጎሰካ። እንኳዕ ጻማኻ ረኣኻ፣ ይግበኣካ እዩ። ሓጎስ ሲዚኒኖ ኣብቲ ዓለም ለኻዊ መድረኽ ኣብ ኣሜሪካ ዝተገብረ ዓቢ ሽልማት ተሸሊሙ ምስማዕና፣ እዚ ዓቢ ሓበንን ሓጎስን እዩ። ስለዚ እዛ ዘረባ እዚኣ ኩሉ ግዜ ብእንግሊዝ ክምልሳ ማለት እዩ፣ ዋላ ነቶም ሸለምዎን ነቶም ካልኦትን ማለት እዩ። ኩሉ ግዜ when we think about Eritrean comedies, the first person that comes to our mind is ሓጎስ ሲዚኒኖ። ብዛዕባ ናይ ኤርትራ ኮሜዲ ክንዛረብ እንተኾይና መጀመርያ ኣብ ኣእምሮና ዝመጽእ ሓጎስ ሲዚኒኖ እዩ። ሓጎስ ሲዚኒኖ ኣነ ብኣርባዕተ መድረኽ ክገልጾ ማለት እዩ። ካብ ኣርባዓታት፣ ሓምሳታት፣ ስሳታት፣ ሰብዓታት ዝነበረ ኮሜዲ ከም ናይ በዓል ግራዝማች ኣለማየሁ፣ በዓል ወዲ ሕጉስ፣ በዓል መምህር ኣበበ እያሱ፣ በዓል መምህር ሰሎሞን ገብረእግዚኣብሄር ዝኣምሰሉ ዓበይቲ ስነ ጥበባውያን፣ ብድሕሪኡ ድማ ዝመጹ እንድሕር ርኢናዮም፣ ብድሕሪኡ ከዓ ዝመጹ ኣብቲ ናይ እዋን ሰውራ ዝነበረሉ ድማ ከም በዓል ወዲ ሻውል፣ ከም በዓል ቢቲ ቢቶ ዝነበሩ እዋናት ነይሮም። ኣብቲ ዘመነ ትም ወይ ድማ ድራማ ኣብ ኤርትራ ኣብ ዘይነበረሉ እዋን ድማ በዓል ኪዳነ ግርማይ፣ በዓል ጅግኑ ዝኣምሰሉ ኮሜድያንስ። ሕጂ ሓጎስ ናይዚኦም ኣርባዕተ እዚኣቶም መላግቦን ናይዞም ኣርባዕተ እዋናት ዝነበሩ እቲ ዝዓበየ ስነ ጥበባዊን ኮሜድያንን ኣብ ኤርትራ ኢለ ምገለጽክዎ። ኣብዛ ድራማ ዝተሳተፉ ኩሎም ነዚ ዓወት ምስ ሰምዑ ኸ ከመይ ነይሩ ግብረ መልሶም? ጽቡቕ ነይሩ፣ ብጣዕሚ ጽቡቕ ነይሩ። ገሊኦም እሞ ኸዓ ኣይኣመኑን፣ ዳርጋ ዝበዝሑስ ኣይኣመኑን። እንታይ ኢኻ ትዛረብ ዘለኻ? እንታይ ኢኻ ትብል ዘለኻ? ኢሎም። ሓቆም እዮም። እሶም ኣይኮኑን፣ ኣብኡስ ኣነ ከማን ኣብዚ ኮይነ ኣይኣመንኩን ዳርጋ ሰለስተ መዓልቲ። እንታይ እዮም እዞም ስካም ድዮም ዝፃወቱልና ዘለዉ? ዋላ ሓቆም እዮም ኢለ ኣይኣመንኩን። ዋላ ኢሜይል ተገበሩ፣ ዋላ ገለ ተገበሩ፣ ገለ ተበሉ፣ እቲ ኮንግራጁሌሽን፣ እንኳዕ ሓጎሰካ ዝብል ወይ ሓጎሰኩም ዝብል ዝሰድዎ ዝነበሩ፣ እዞም ከዳኹምና እዮም እዚኦም ኢለ ኣይተጸበኹን። ብፍላይ እቲ ናይ ሃሊውድ ኣይተጸበኹን፣ ሓቂ ሓሽ። ደሓር ግን፣ እወ፣ ተሓጒሶም እሶም። ክሕጎሱ ከኣ ኣለዎም። ዋላ ኣነ ይጽሓፎ፣ ዋላ ይእለዮ፣ ደኺሞምሉ እዮም፣ ጽዒሮምሉ እዮም። እቲ ክኽፈል ዝግብኦ ዋጋ ከፊሎምሉ ስለ ዝኾኑ፣ ናይ ብሓቂ ተሓጒሶም። ኦኬ፣ ቴንክ ዩ። እንኳዕ ሓጎሰና። ብጣዕሚ ናይ ብሓቂ ሓጎስ ኩልና። እንደገና ሓጎስ ሓፍካ፣ ኣነ ናይ ብሓቂ ንባዕለይ ገሪሙኒ እዩ። ሓጎስ ከምቲ ሽሙ እዚ ዳይሬክተርን ደራስን ድማ ዝያዳ ከዓኒ መጀመርያ ንኩልና ኣብ ስነ ጥበብ ዘለና ሰባት እንኳዕ ሓጎሰና ዝብል። ስለምንታይ ስራሕናስ ኪኖ ሃገር ከይዱስ፣ ኪኖ ኣፍሪቃ ከይዱስ፣ ማዕረ ኣብ ዓለም ደረጃ ዝወዳደር ዘሎ ስራሕ ክቐርብ ከሎ ብጣዕሚ ቀሊል ኣይኮነን። በዚ ኣጋጣሚ እዚ ኣነ ንኩሉ ቤተሰብ ስነ ጥበብ እንኳዕ ሓጎሰና እየ ዝብል። ብመጀመርታ እንኳዕ ሓጎሰና ብሙሉእኩም ናይ ማስተር ኢንተርተይንመንት ተኸታተልቲ ዝኾንኩም እንኳዕ ሓጎሰና። ኣብዚ ናይ ሎማዓልቲ ዓወት ናይ ሓጎስ ስዚኒኖ ናይ ኣዋርድ ናይ ሆሊውድ ምሽላሙ ብጣዕሚ ኣሜዚንግ ንዓይ ዓቢ ነገር እዩ። ክገልጾስ ኣይክእልን እየ። ምኽንያቱ ከምዚ ዓይነት ዓቢ ሽልማት ወሲድካ ክትበሃል ከለኻ ኣብ ጉዕዞ ናይ ስነ ጥበብ ህይወተይ እቲ ዝዓበየ ሽልማት እዩ። ኣብ ዝዓበየ ሽልማት ከኣ ከምዚ ዓይነት ተሸሊሙ ሓጎስ ክሰምዕ ከለኹ ብጣዕሚ ሓጎሰይ ወሰን የብሉን። ሕጂ ዶ ክሕሱ ኮይኑ? ፊልም ሄልውድ ክርኢ እምበር፣ ዝሰራሕኮ ብሄልውድ ክዕወት ኢለ ሓሲበ ኣይፈልጥን። ሓቂ ምዝራብ ትሓይሽ። ሲሲ ነበረ። ዓይኖም ኣኻ። ዋ። ኣነ ምስ ደወለለይሲ፣ ዋ፣ ብዛዕባ ጥዕና ንተሓታተቲ መሲሉኒ። ዳሕራይ ከምዚ ተዓዊታ ምስ በለንስ፣ ዋ፣ እንታይ ላገጽ እዩ ዘሎ ጥራሕ እየ ዝብል ሓሳብ ሒዘ። ከምኡ ትጽቢታና ኣይነበረን ካብ ዝገርመካ። ንኸምኡ ክትበቂዓ ዝብል ዕላማና ኣይነበረንን ብፍጹም። ግን ከምዚ ምስ በለና ብጣዕሚ ሓጎሰይ ጥርዚ ኣይነበሮን ካብ ዝገርመካ። ምኽንያቱ እቲ ትብል ጻዕርናሲ ረኺብና ማለት እዩ ኩላህና፣ ወላ ንሱ ዋላ ንሕና። እታ ስራሕ እውን ተሰሪሓ እያ ካብ ዝገርመካ። ካብ ተዋሳእታ ጀሚርካ ወላ ካብ ሙዚቃ እዚ ጎዲልዋ ትብለላ ስራሕ ኣይኮነትን። ንሕና ንስራሕና ባዕልና ክንንእዶ ዘይኮነሲ ባዕሉ እቲ ህዝቢ መስትያት እዩ። እቲ ህዝቢ እውን ፈሪድዋ እዩ ብጋኑ ኣብዚ ከላ። ኣነ ሓንቲ ሓሺ ካብዞም ብጾተይ ዝፍለ ርእይቶ የብለይ። ንሱ እዩ። ማለተይ ኣይትጽበያን፣ ንምንታይ ኢኻ እሞ ክትጽበያ? ከምኡ ማዕረ ከምኡ ደረጃ በጺሓሲ እሞ ኸኣ ኣብ ሓደ ዓቢ ስራሕ ተጠሚታ ቀዳማይ ደረጃ ወጺኣ ከምዚ ክትሪኣ ከለኻ ብጣዕሚ መቸም ሓጎስካ ወሰን የብሉን። ኣነ ብጣዕሚ እዩ ገሪምኒ። ፍቄ ምስ ደወለለይሲ እንታይ ኢኻ ትዛረብ ዘለኻ ኢለ። ወይ መርዓዊ ቋንቋ ሓጎሰና ገለ መለ ገለ ይብለኒ። እንታይ እዩ? ሓጎስ ሃብካ ፍቄ ሓወይ ገለ ኢለ። ሓኔታይሲ በቃ ኣብ ሆሊውድሲ ከምዚ ታሽሙ ኮይና ገለ መለ በቃ ጋም ኮይንኒ። ብኸመይ መንገዲ? ምክንያቱ እተን ናይ ሃገርና ፊልምታት ድየን ዋላ ገለ መለ ዝወዳደራሉ ቦታ ኣዝዩ ታሽሙ እዩ። ድሩት እዩ። ድሩት እዩ። ሓጎሰይ መግለፂ ስኢነሉ ብዘይቀልዓለም። ግን ዋላ ሽዑ ኣብቲ በረኻ ዝኸድናሉ ግዜ ግን ብልፅቲ ስራሕ ምዃናስ ሽዑ ንዛረብ ነርና። በቃ ብልፅቲ ስራሕ እያ እዚኣ ብጣዕሚ በቃ ገለ ኢልናሲ ገለ ክንዋዘ ኢልና ዝተዛረብናዮም ዘረባታት ከማን ኣብኡሲ እዚስ ገለ ነገር ገለ መለ ጌርናስ ኣብዚ መፂና ክንሰርሖ ኢና ኢሉ ነይሩ። ሱዚና ረዲቃል በቃ ድሕሪ ሕጂ ከምዚ ሲ ቀፃሊ ከምዚ ዓይነት ነገራት ክንሰርሕ ኢና ገለ ኢሉ ፕሮሚስ ንኣቱ ነርና ሽዑ ግዜ። ሕጂ ኣነ ትፅቢት ኣይነበረኒ ብዘይቀልዓለም። እሞ ትፅቢት ኣይነበረን። ተሸሊምካ ምስ በሉኻ ከ እንታይ ተሰሚዕካ? ብጣዕሚ ተሓጒሰ። ብዘይቀልዓለም ኣነ ኣይነበረን እምበሪ ተዝህሉ ነይሩ ሱዚኖ ሽዑ ኣነ ምሓንገርክዎ እየ። ምክንያቱ ኣነስ ክንዲዚኣ ትኾን ስራሕ እየ ሰሪሐ። ግን እታ ፊልም እቲኣ ምስ ክሪኣ ከለኹ፣ እታ ኮሜዲ እቲኣ ክሪኣ ከለኹ ብጣዕሚ እየ በቃ ዝስሕቕ ነይረ። ታሽሙ ሳላ ሱዚኖ ከዓኒ ስደት ዘይፈልጦ ከለኹስ ኣብ ኣሜሪካ ኣብ ሆሊውድ ኣርእየኒ ንዓይ ኣብ ስደት እቲ እዚኣ ከዓ የቐንየለይ ክብሎ ደልየ። ዓይኖም እንታይ ስምዒት ናትካ ምሽላሙ? ብጣዕሚ ኣነ ስምዒተይ ይገልፆ ኣይክእልን። ኣነ ሲ ሽዑ ከም ዝብለካ ዝፀናሕኩ ምስ ደወለለይ እንኳዕ ሓጎሰና ምስ በለንስ ኣነ ከምዚ በዓልቲ ቤቱ ሓሪሳ ብግምጣል ድዩ እሞ ሰበይቲ ሓሪሳ ከምዚ እንኳዕ ሓጎሰና ዝብል ዘሎ ኮይኑ ዝስምዐኒ። ናታሲ ኣይተፀበኽዎን ኣነ። ወይለይ ኣብ ኣሜሪካ ከይዳ እምበኣር ሓሪሳ እሞ ብግምጣል እዩ ድሓተን ዘሎ ሓጎስ ኢላ። ዳሕራይ ከምዚ ምስ በለኒ ግን ክቆፃፀር ኣይከኣልኩን ስምዒተይ። በቲ በቲ ምሸት እዩ ነይሩ፣ ባዕጊገ እየ ነይረ። በቃ ምስቲ ብዕጋገስ ኣይተረድኣንን ዝዛረቦ ነበርኩ ንሓጎስ ከማን። ሕጂሲ ሓጎሰይ ጥርዚ ኣይነበሮን ናይ ብጣዕሚ። ብጣዕሚ ፅቡቅ። ሳይሞና ሓጎስካ ክትገልፅ። ኣነስ እንታይ ተሰሚዕካ ምስ ነብሰይ ምስምማዕ ስኢነ። ከምዚ ኦም ሓጀር እንድየ ነይረ የሩሳሌም ትድውለለ። እንታይ እያ ትብለን ደላስ ከምዚ ተሓዋዊስኒ። እንኳዕ ሓጎሰካ፣ ሓጎስ ኩላትና እንታይ እያ ሰሚዓትለይ ገለ ምርዳእ ኣብያ። ከም ዘይተረድኣኒ ተረዲእዋ ብድሕሪኣ እያ ካልኣይ ግዜ ደዊላትለይ። እንታይ እያ ትብለን ደላ ከምዚ በቃ ከምዚ ጋን ኮይኑኒ ነው። ኣይ ኣብ ርእሰይ ኣይነበረ። ከምዚ ጋን ኮይኑኒ በቃ። ድሓር ግን ዋላ እቲ ሓጎስ ምፅዋር ትስእኖ ከም ገለ በቃ እንደ ኣነስ እንደ ዳርጋ ደው ኢለ ከምዚ ክብሎ ፀኒሖም ምሸት እዩ ለይቲ ብኣና ለይቲ ብኡ ግን ቀትሪ እዩ ስለ ዝኾነ እቲ ሳይት በበይኑ ስለ ዝኾነ እቲ ሰዓታት ሓጎሰና ገለ ብለኒ። እንታይ ይሄ እንታይ ኢኻ ክትደልዮ ኢኻ ሓጎስ ገለ ብለኒ። እንኳዕ ሓጎሰና ሕራይ ሓጎስ ኩልና እንታይ ኢና እንታይ ተረኺቡ? ኣብ ሄልውድን ኣብ ናይ ዳላስን ከምዚ ኢላ ተዓዊታ ኣላ ሓኔታይ። ልክዕ ከምቲ እሱ ዝበሎ ምስሌነ እዝነይ ድዩ ኣንበሳ ቀቲልካ ምፃእ ምስ በሎ እዝነይ ድዩ ዋላ እንታይ ድበላ ልክዕ ንዓይካ እዝኒ ዋ ሓጎስ እዝነይ ድዩ እንታይ ኢኻ ትብለኒ ዘለኻ ብሎ። ናይ ብሓቂ ብእውነት ኢሉ ሽዑ ብማሕላ ምስ መሓለ ዋ ዳርጋ ሰዓት ሓኪና ሓቂ ዘረባ ሽዑ ድቃስ መፂኒ ነይሩ ኣጋጣሚ እቲ ቅድሚ ምድዋሉ ከመይ ኢላ ክትወግሕ ከዕለብጥ እየ ሓዲረ ሙሉእ ለይቲ ከዕለብጥ በቃ ፀፀኒሐ ንዝኾነ ሰብ ረረኺቡ ኮሜዲ ተዓዊታ ናይ ሓጎስ ሙሉእ ለይቲ ክርብሾም ሓዲረ ደይምልከቶም ዋላ ሰባት ማለት ደይሰርሑ ሓጎስና ዝደልዩ ሰባት ምሽ ኣለዉ። ሓጎስካ ዝደልስ ግድን እዩ። ዋላ ኣይትደቅስ ኣታ ደቂሰ እየ ዘለኹ ብለካ ሓደ ኣይትደቅስ ኣነ ከማን ኣይደቀስኩን ብሓጎስ። ስለዚ ከምዚኣ ተዓዊታ ኣላ እዚ ክብል ሓዲረ ከይደቀስኩ ሰለም ከየበልኩ ኣይወጊሐ። ብናይ ሓጎስ ሓጎስ። ብናይ ሓጎስ ተሓጒሰ፣ በቃ። ብሓጎስ ተሓጒሰ። ኣብኡ ከለኹ። እዋ፣ እዋ። ሕጂ እንታይ ድዩ ኤፋር ሓወይ? ጽብቕቲ ሕቶ እያ። ማለት ሕማቕ ስራሕ የብሉን። ነናቱ ደረጃታት ኣለዎ፣ ነናቱ ስቴባት ኣለዎ። ኩለን ጽቡቓት እየን እኮ። እታ መጨረሻ ደምጻኻያ ግን ባይታ ምስኣን። ምኽንያቱ በለኒ፣ ኣብኡ ድዩ ዘሎ ሓጎስ ኮይኑ ከይዱ ንሄልውድ ባዕሉ ዝሃቦም ኮይኑ ይስምዐኒ። ኣነ ከምዚ ባዕሉ ንሄልውድ ኩመራይዋ ኢሉ ይሂብዎም ትብል ሓንሳ ሓንሳ። ወይስ ብናቶም ጠመተ ድዮም ሪኦም፣ ካብ ኩሎም ኮሜዲታት እሞ ኣፍሪካውያን ኣለዉ፣ ኤውሮፓውያን ኣለዉ፣ ላቲናውያን ኣለዉ፣ ገለ ኣለዉ፣ ብዙሓት ኣለዉ፣ ኖ? ሕጂ ከምዚ ኢሉ ክዕወት መኽኣላ እሱ እቲ ብልጫ ናቱ እዩ። ግን ዋላ እተን ካልኦት ሓሚቐን ወይ ሰኒፈን ኣይኮነን። እንታይ ደኣ፣ ባይታ እዩ። ሰዲድካስ ምስ መን ኢኻ ተወዳድሮ? መን ኢኻ ትሰዳዳይ? መን ኢኻ ተቐቢሉ ንዕኦም ክህበልካ ዝኽእል ሰብ? እዚ እዩ እቲ ሕጂ እቲ ብልጫ። ተዲቐኒ በሃላይ? ናይዚ እቲ ኩለን ሓሚቐን ወይ ገለ ኣይኮናን። ነናተን ደረጃ፣ ነናቱ ክእለት፣ ነናቱ ዓቕሚ፣ ነናቱ ስቴባት ኣለዎ። ግን መን እዩ ናብኡ? ሕጂ ኢና መንቋሕቋሕታ ፈጢርና። ሕጂ ኢና ንፈልጦ ዘለና። እቲ ናይ ኣብ ሂልውድ ከም ድእቶ፣ ኣብ ገለ ከም ድእቶ፣ ኣብ ገለ ከም ድእቶስ ሕጂ እዩ በዚኣ መንቋሕቋሕታ ድመጽእ ዘሎ። እተን ካልኦት ከኣ እንድሕር ደኣ ተሰዲደን፣ ተረካቢ እንድሕር ረኺበን ብኡ ተረኪቡ ዝህብ እንድሕር ተረኺቡ፣ ገለታት እዚታት እንድሕር መጺኡ ኩለን ምተሸለማ እየ ድብል ኣነ። ነተን 50 ዓመት ዝሰርሓስ ብሓንቲ ኮሜዲ ኢና ተዓዊትና ኣለኒ እየ ዝብል ዘለኹ። እዚ እዩ ሕጂ እቲ ባይታ ምስኣን እታ መጨረሻ ድምፅኻ ዓይነት። እሱ እዩ። እታ ስራሕ ምስ ተሰርሐት ዘይኮነስ ገና ከይተሰርሐት ከላ ኢና ንሕና ሓጎስና ጥርዚ በፂሑ ብዘይቀልዓለም። ምክንያቱ ካብ ኣስመራ ወፂኻ ኣብ በረኻ እያ ክትስራሕ ምስ ተባሃለ ሲ ሽዑ ዝነበረ ስምዒት፣ ሽዑ ዝነበረ ህሞት ክገልፀልካ ይክእል። መወዳእታ ይነበሮ። ካብ እንታይ ትበሃል እታ ዝወረድናላ? ድዋርባ። ድዋርባ። ካብ ድዋርባ ሲ ንእሽተይ መኪና ናይ ስዚኖ ሒዝናዮ ምስ ከድና ሲ ክትከዶ ኣይከኣለትን እቲ መንገዲ። ኩሉ ንብረትካ ገለመለ ተሰኪምካ ብእግሪ ሽዑ ትስሓቕ ሲ ሽዑ እዩ ተጀሚሩ እቲ ሙቐት ናይታ ስራሕ። ካብቶም ዝዝክሮም ነገራት እዮም እዚኣቶም። ስለዚ፣ ናብቲ ቦታት ምስ ከድና፣ እቲ ዓዲ ምስ ረኣናዮም፣ ምስቲ ስራሕ ዝነበረ ታሽሙ ክትሪኦ ከለኻስ በቃ ገለ ዓይነት እዩ። ሕጂ እታ ፍሉይነታ ካብ ከተማ ወፂና ናብታ ገጠር ኣብቲ ህድሞ ትስራሕ ምስ ኣተወት ሽዑ በቃ ፍሉይ እዩ። እሱ እዩ እቲ ፍሉይ ዝገብራ ነገር ማለት እዩ። ቅድሚ ሕጂ ንሰርሖ ዝነበርና ስራሕቲ ኩላና ክንፈልጦ፣ ኣብ ኣስመራ ኣብ ስቴጅ እዩ ዝስራሕ ነይሩ። ግን ናብ ከምኡ ዓይነት ሃና ክነውፅኣሉ ምኽኣልና ባዕሉ እቲ ፍሉይነት ይገብራ። ሽመይ ኢየሩሳሌም ገብረስላሴ ይበሃል። ሒዘዮ ዝነበርኩ ጠባይ ከዓ ብርሃና ዝብል ጠባይ ሒዘ ነይረ። ኣብታ ስራሕ ዝዝክሮ፣ ናይ ባርኳ ማለት እዩ። ርእሰይ ሓጎስ ካብ ባህላዊ ጉዳያት ባርኳ ምስ ኣምፃለይ፣ ምእኻል ኣብይኒ። ኣብቲ ዓዲ ምስ ኣተና እዩ ከዓ ኮይኑ። ምእኻል ኣብይኒ፣ በቃ ንገብሮ ጨኒቕና። በዚ መፀኒ፣ በዚ ገለመለ ማለት እዩ። ድሓር ንኩሎም እየ በቃ ብዙሕ ረብሸዮ ማለት ኣንቲኮ በዚ 10፣ ገለ በዚ 10፣ ክብግስ ዝብል በዚ መፀኒ ገለ። ብፍሉይ እዚኣ ዝክራ ማለት እዩ። ባርኳ ምእኻል ኣብይኒ ነይሩ። ብዝኾነ ግን ኣሳሲርና ገለ ሰሪሕና እታ ስራሕ። ኣጆኻ በል ኣይትሕመቕ። ኣይትሕመቕ። ምስ ጎበዝ ይቃለስ ከም ዘለኹስ ኣይትሕመቕ። ዘረባ ተዛሪበ ኢልክ ዲኺ? ዝገብሮ እንዲሞ ጠፊእኒ። ጠፊእኒ? ኣይ ኢልክ ዘይተልቅስለይ ናበይ ከይድኪ? ዘይተጉርዒ? እ? ነሰራርሓ ዝምልከት፣ ሓጎስ ወልደ ገብርኤል ሱዚኖ እታ ካስት ምስ ሃበኒ ፕሮቫ ጌርና ኣብ ዓዲ ገዳ ዝበሃል ንኡስ ዞባ ድዋርዋ ማለት እዩ፣ ኣብኡ ተሳኢላ። ከባቢ ድዋርዋ እዩ። ድዋርዋን ከባቢያን ማለት እዩ። ኣብነት ሕጂ፣ ኣብቲ ቀዳማይ ሲን እንተሪእናዮ ኣብ ድባርዋ ሓሊፍካ፣ ዓዲ ገዳ ትበሃል ዓዲ ኣላ። ዘይርስዖ ቅድሚ ሕጂስ ናይ ብሓቂ ከምዚ ዋዛ ምስ ቁም ነገር ክነግረካስ፣ ኪዳታ ብዕራይ ዓዲ ገዳ ገለ ገለ ክበሃል ገለ ሰምዕ ነይረ። ሕጂ እታ ዓዲ ርእየ ኣይፈልጥን እየ። ንመጀመርያ ግዜ ምስ ሓጎስ ኩልና በዓል ቡሽ ቡሽ ነይሩ። በዚ ኣጋጣሚ እውን ከመስግኖ ፍቱ ኣብቲ ፕሮዳክሽን ማናጀር እዩ ነይሩ ቡሽ ኣብቲ ስራሕቲ። ሕጂ ንመጀመርያ ግዜ እታ ዓዲ ርእየያ። ናይ ብሓቂ እቶም ኣብኡ ዝረኣኹዎም ኣብዑር ኣጋጣሚ ሽዑ ከማን ደስ ኢሉና ነታ ዓዲ ምርኣይ። ብዕራይ ዓዲ ገዳ ገለ እንዳተባህለ ካብ ብንእሽተይ ዝሰምዖ ዝነበርኩ ዘረባታት ገለ ንዕኦም ምርኣየይ ደስ ኢሉኒ። ኤኒወይ፣ ኣብኡ እዩ ዝጅምር እቲ ስራሕ። ሕጂ እንታይ ድዩ እቲ ኣነ ይረኣየኒ ነይሩ እዩ ማለት ሲ ቅድሚ ሕጂ እውን ተዛሪብና ነርና ኢና። ሓንቲ ኤሪውድ ትበሃል ወይ ድማ ሓንቲ ብሓጎስ ይኹን ብኻልእ ይኹን ሓደ ብልጫ ክመጽእ ከም ዝኾነ ይረኣየኒ እዩ ነይሩ ንዓይ። ኩሉ ግዜ እዞም ንኣሽቱ ዝሳተፍዎ ዘለዉ ዝላ ይዘሉ ስለ ዘለዉ ሓንቲ መዓልቲ ዓወት ከም ዘላቶም ይረኣየኒ ነይሩ። ሕጂ ግን እታ ንብላ ነበርና ከዓ ክውን ትገርዋ ብሓጎስ ኣቢልና ከዓ ሓደ ዓወት ረኺብና ኣለና ማለት እዩ። ኣብ ሲሪየስ ፊልም ሰሚዐ፣ ኮሜዲ ግን ንመጀመርያ ግዜ ሰምዕ ኣለኹ። ናይ ብሓቂ ከዓ ደሐጉስ እዩ። ናይ ብሓቂ እዩ እንድዒ ብኸመይ መንገዲ ክትገልጾ ከም ትኽእል ከማንስ ቃላት እዩ ዝሓጽረካ። ብጣዕሚ ሕጂ እንታይ ኢኻ ክትርዳእ ካብዚ ማለት እዩ፣ ኩሉ ግዜ እንድሕር ኣክሰስ ኣሎ ሳክሰስ ኣሎ ማለት እዩ። እንድሕር ሓደ ሰብ ዕድል ረኺቡ ዓወት ከዓ ክረክብ ይኽእል ማለት እዩ። ስለዚ ኣብ ናይ ኤርትራ ኮንቴክስት ኩሉ ሻዕ እየ ዝዛረበላ። እንድሕር ኣብቲ ካብ ዓድና ወፂና ኣብ ካልእ ሃገራት ክንወዳደር እንድሕር ኮይና ንዚ ክንሰርሐሉ ንዚ ኣበርቲዕና እንድሕር ከነብለሉ ኮይና እቲ መጀመርያ ዘድሊ እንታይ እዩ? ተበግሶ እዩ። ካልኣይ ድማ ኣክሰስ ክትረክብ ኣለካ። If there is access, there will be success። እንድሕር ኣክሰስ ረኺብካ ዓወት ኣሎ ማለት እዩ። ስለዚ በዓል ሓጎስ ረኺቦሞ ዘለዉ ዓብዪ ባብ እዩ ከፊትልና ዘሎ። እዛ ከፊትልና ዘሎ ዓብዪ ባብ ድማ ንኤርትራዊ ኮሜዲ ኣብ ዝለዓለ ደረጃ ከብፅሖ ከም ዝኽእል ዋላ ሓንቲ ጥርጥር የብልናን። ሕራይ ካብታ ኮሜዲ ዝሰራሕኩሞ ትዝክርዎ ዲያሎግ፣ ንኣብነት ኣነ ካብ ዝዝክረን ወይ ከዓ ደስ ዝብላን ኣለዋ። ምስ መፀ ናብታ ሓኔታ ሓጎስ ዋንታ እቲ ኣነ ከልቢ ቀቲለ ከልቢ እንታይ ይበሃል? ድሙ ቀቲለ ድሙ እንታይ ይበሃል? ሕጂ ይረኣየካ ዋላ ንዓኻስ ከምዚ ናይ ብሓቂ ንኽሳዕ ከልቢ እንዳኸደ ቀትሪ እሞ ከልቢ እንታይ ተባሂሉ? ሕጂ ትዝክሮ ቆርበት ከልቢ ዲያሎግ ተሰቂሉ ገለ መፅኦ። ዘለዋ ካብኡ? ኣና ምስለነ ሓኔታይ ደሓን ነይሩ እንዲ ብዚ ብርቱዕ ከልቢ ናይ እንዳ ኣብርሃ ንዑ ምቐተልክዎ እሞ ከልበታይ ማእኸለኒ። እንታይ ኣምፅኦ ስሳዕ ሽመት እንታይ ኣምፅኦ? እዮም እምበኣር። እዛ ትብለን ዘለኻ እተን ንሕና ዲያሎግ ልክዕ በቲ ዘፅናሕናዮ መሰረት ከይንብሎ ሲ እቲ እሱ ዝብለና ዝነበረ ሓደ የጋግየና እንዲ ነይሩ። ኣነ ድሙ ቀቲለ ድሙ እንታይ ከይከውን ዘለካ ዲያሎግ ካጠፋእካ እንታይ ድብል ዘሎ ኣነ ናይ ክቡር ዓይኖማይ ዓስከር እየ ነይረ። ዓስከር እየ ነይረ። ካብተን ዝዝክረን እንታይ ዝኾንካ? ኣነ ከምዚ ከምዚ ኮይነ ታሽሙ ክገብር ዝመፃኹ እየ እሞ ንጎይታይ ክረኽቦም ደልየ ገታት እየ። ኣውፅና ገለመለ እዩ ትብለኒ። ጎይታይ መፂኡ ኣሎ እተበሎ እቶ ምስ በልክዎ ምስ ተዘራረበ ገለታት ኣይከውኒ ገለ ምስ በሎ ከማን ዳሕከይ ኣይከውኒ ገለ ምስ በለስ ርሓቅ ርሓቅ ካብዚ ርሓቅ እየ ዝብለካ ዘለኹ። ኣይ እሳ ትኾን ድርካ እዩ ዝብለኒ። ካብተን እሳ ትኾን ዕድልካ እዩ ዝብለኒ። ተበሊዕና ኣይተበለዕትን እኳ እንድሕር ዝብለኒ። ህልዩ ህልዩ ኔሮ ዲና ንሓቶ ህልዩ። ርሓቅ ርሓቅ እየ ዝብለካ ዘለኹ ርሓቅ ምስ በልኩስ እሳ ትኾን ዕድልካ። ርሓቅ ምባል። ዓይኖማ እንታይ ትዝክር? ኣነ መቸም ንሓጎስ ንጓለይ እንደ ክወስዳ መፂኡ። ሕጂ ኣንበሳ ቀቲልካ ፋሪ ኣንበሳ ኣምፅአ ትብሎ። ከምኡ ምስ በልኮት መዓልታት ንህቦ እየ። ኣንበሳ ስኢኑ ምስ መፀ ንሱ ግን ጎይታይ እቲ ኣንበሳ ቀተልኩሞ ንስኹም ሲ ዕውር ድዩ ነይሩ ፀማም እዩ ኢሎም። ምክንያቱ ኣነ ነዲኣ ከምፅኣ ከለኹ ኣንበሳ ቀቲለ ፋሪ ኣንበሳ ተኸዲነ ነዲኣ ወሲደያ ትብሎ። ሕጂ ከምኡ ሰብ ክልተ መዓልታት እውን ቁሩብ እዮም ተሪፈን እተን ሂበ ዘለኹ ዕድል ናይ ክልተ መዓልቲ ዕድል እየ ሂበ ነይረ ኣነ። ሕጂ ሓጎሳ እንታይ ዘርድኣካ ብጣዕሚ ምትዕፅፃፍ እናብሎ ተዓፃፀፍ እዩ ኣብ ቃላት። ሕጂ ኣነ ሓጎስ ዝብሎ due giorni እየን ተሪፈናኻ ዘለዋ non c'è scherzi ብብርሃን ኣብሎ። ንሱ ሓጎስካ ትቐብል ኣቢሉ ጎይታና non c'è scherzi በንበሳ ኣሎ ንሱ ኸዓ። ኣብዛ ክልተ ፀባ ሓጎስ ብጣዕሚ ዘሐጉሰካ። ኣነ ሽዑ የምፅእ ሓሳብ ንሱ ኸዓ ሽዑ መሊሱለይ ከሎ ኣብዚ እቲ ብልጫ ናይ ሓጎስካ። ታታ ሽማኻ ዘስዕቐካ ነገር እምበር ጎይታ እቲ ንስኹም ዝቐተልኩም ኣንበሳ እዚ ፀማም ነይሩ፣ ዕውር። ኣንበሳ ሪኦሞ እንዲዮም እዛ። ባዶ ይከውን እኳ ኢኻ፣ ሓቁ እኮ እዩ። ሓቁ እዩ ንሳሲ። ኣብ ሳይሞን ኣንኬ፣ ሳይሞን ኣኸ እንታይ ትዝክር? ፅናሕ። ካት። ጽቡቕ ኣሎ። ኣረ። ሳይሞን፣ እንታይ ኢኻ ትዝክር? ብዙሕ እንድዩ ዝዝከር ዘሎ። እዋ። ግን ከምታ ዝበልካ ከምታ ዝበላ ብዘይ ቀልዓለምሲ፣ ድሜታይ ከልበታይ ምስ ሓሸቶ። ፈተነ ይተእትወና እኮ ድባላ፣ ፈተነ እኮ ኣእቲና። ኣብ ፈተነ ኣእቲና እዎ። ከመይ፣ ከመይ? ሳይሞን፣ እንታይ ኢኻ ትዝክር? ኣብታ ስራሕ ብዙሕ ነገር እንዲ ተዘካሪ ዘሎ። ግን ብዘይ ቀልዓለም ከምታ ዝበላ፣ ድሜታይን ከልቤታይን ምስ ሓሸቶ ነይራ እምበር፣ ኣብ ፈተነ ኣእቲና። ፈተና ክትብል ከለኻ ከመይ? ቁሩብ ንዓና ስቴፋን ነቶም ብደገ ኮይና ዝረኣና። እዋ። ከምዚ ናይ ብሓቂ ኮይኑ እንዲ ይስማዓካ፣ ኣንበሳ ገለ። ብሓቂ ዲና ምስ ኣንበሳ ክንፋጠጥ ኢኻ? ዋ፣ ናይ ብሓቂ፣ ናይ ብሓቂ። ናይ ብሓቂ ከምኡ ተጋጢመካ እንታይ ምበልካ ሰብ? ሓንቲ ጓል ፈቲኻ ኣፍቂርካ ገለሲ ኣንበሳ ቀቲልካ ምምጻእ ትትመልስ። ዝያዳ ናይ ኩላትና ሓንቲ እያ እታ መልሲ። ጢጥ። ጢጥ። ህድማ እዋ፣ ዓውቆ። ዓውቆ እያ እዚኣ። እዋ። እዋ። እንታይ ኢኻ ትዝክር ካብቲ ዲያሎግ? እዋ። ዳርጋ ኩሉ እንዲ ተዘካራይ እቲ ዳያሎግ ናይ ሓጎስ፣ ሓንሳ ሓንሳ ዋላ ኣብቲ ትሬንድ የለ እዩ። ሽዑ ካሜራ ምስ ረኣየ ደምፀልካ ገለ ዓይነት ብርትዕ ሓይሊ ኣለዎ እሱ። ሕጂ ኣብኣ ግን ኣብታ ሙዚቃ ገለ ኣላ ኣነ ደስ ትብለኒ። ኣብታ ደርፊ፣ ኣብታ ደርፊ ሳላ። ያኢ ኣንበሳሲ ድሙ ተረኺብለይ፣ ውሮ ዝብል ኣላ ሓንቲ። እታ ውሮ ትብል ሕጂ ዋላ በዓል ያረድ ካሜራ ነይሩ ሽዑ። ብጣዕሚ እየ ተፈንጢሓ ነብሳ። ውሮ ክብል ከሎ፣ ያኢ ድሙ ተረኺብለይ፣ ውሮ ዝብል ኣላ። እሳ ኣላ ሓንቲ። ሓንቲ ካብታ እዚኦም ዓይኖማ ምስሌነ ማለት እዩ። ምስሌነ። ታቦት ዓድና ምሳኻ ይኹን ኢልዎ። ኣይተረድኦን ሕጂ ሓጎስ። ምስ ኩላህና ይኹን ዋ። ምስ ኩላህና ይኹን። ኦ በቃ። ምስ ኩልና ይኹን። ገለ ድብሎ። ሕጂ ኣሎ ገለ ዝፈጥሮ ሽዑ። ሽዑ ካሜራ ርኢ ሽዑ ዝፈጥሮ ኣሎ። ብዙሕ እዩ ተዘካራይ ከምቲ ስሞን ዝበሎ። እዋ። ኣበይ እያ ተሰሪሓ? ክንደይ ግዜ ወሲድኩም ትሰርሑ? እዋ፣ እተን ዓዲ ደሓን ንስሞን ቀርብኦ ባዕሉ ክነግረካ እዩ። ግን እቲ ግዜ ነዊሕ ግዜን ዳርጋ ነዊሕ መዓልታትን እዩ ናብ ስእልን ናብ ትሬኒንግን ወሲዱ። ማለት እዚ ወሲዱ ትብለሉ ክስታይ የለን። ነዊሕ እቲ ግዜስ ኣዝዩ ነዊሕ ነይሩ። ዋላ ንስእሊ ዋላ ንልምምድ ብዙሕ ተደኺምዋን ፍረ ጻዕራ ኸኣ ረኺባን ሪኣን እየ ዝብላ ኣነ። በቲ ጉባኣስ ከይደላ። እተን ዓዲ፣ እታ ሓንቲ ዓዲ ገዳያ፣ እታ ሓንቲ ኸኣ ምናልባት ታፍላ ፈልጣ ኸውን እዩ። ቁሩብ ትጠፍኣኒ እያ። እቲ ዓዲ፣ ዓንተወ የማነ እንታይ ኢልዎ፣ ርሑቕ ገጠር ምኻድና፣ እቲ መንገዲ ገለ ኢልዎም፣ ኣብዚኣ ነብሰይ ክነቅፍሲ፣ ኣነ ብጌጋ መንገዲ ወሲደዮም። መፂኦም ተጠውዮም፣ ንዓይ መራሒ ገይሮም። ሰባት ዲኻ? መንገዲ እየ ሕጂ ነተጋጌ እምበር፣ ጥጡሕ መንገዲ ኣሎ። በርታ፣ እታ ዓዲ፣ ሓንቲ ዓዲ ገደ እያ። እቲ ጎልጎል ኣንበሳ ገለ ዝረኽበና ኸዓ ናይ ዓዲ ክቡሎ መሬት እዩ። ወያ ተሰሪያ። ወንሕናሲ ብመኪና ሓፂርና ክንኣቱ ኢና ሓሲብና ነው። ንሱ ግን ኣናዊሕልና፣ ኣብ ጥራይ ከብድና ዳርጋ ሰዓት ኢና ብሓደ ሓደ ወሪድኩም ማለት እዩ። ኣሪፉ ጉዒዝና ዋው፣ ጥራይ ከብድና ከይቆረስና፣ ንሕና ተቐጢፍና ኣቲና ክንቆርስ ኢና ጸቢና። ታፍላ ግን ኣጉዒዙና ከምዚ ሓደ ጉዕዞ እዩ ነይሩ ምሳኻ። ንሶም ኣይኮኑን፣ እተን ማካይን ክኣትዋ ይከኣል። መንገዲ ጌጋ እዩ ነይሩ። ኣብኣ ትዝከረኒ ዳርጋ እቲ ዝበዝሐ ንብረትና እኮ ንሱ እዩ ተሰኪሙ ከይዱ። ባዕሉ። ባዕሉ ስዚንና። በቃ። እንታይ ቢላ ረባድ ሸቅጥ ዘሎ ድዩ? ስዚንዎ። ምክንያቱ ምስቲ መንገዲ በቃ ብታሽማ ኣምፀዮም ድዩ ገለ ሕጂ እሱ ቁሩብ። ተናሲሑ እምበሪ። እንታይ እዮም ነይሮም ኣምፅኦምና ጥራይ ገለ ኢና ኣለና። ነዚ ኩሉ ንብረት በቃ ኣምፅኡ ናይቲ ሓደ ዝገብሮ፣ ናይቲ ሓደ ዝገብሮ። ዝገብሮ ገለ ገለ ኣታ ቢላ ረባድ ሸቅጥ ኣላ፣ እዛ ሰብኣይ ገለ ገለ ኢና ነሽከላ። ባህላዊት ኮሜድያዊት ድራማ ብምዃና ኣብ ምዕዋታ እንታይ ተራ ነይርዎ? እቲ ቀንዲ ንሱ እዩ። ኣነ እሱ ኢለ እየ ዝኣምን። ባህላዊት ምዃና እያ። ዘወዳደርኩላ ነጥቢ እውን ሓደ ንሱ ስለ ዝኾነ እዩ። ሳብታይትል ዝገበርኩላ እውን ንባዕሉ፣ ነይርኒ ራእይ ኣብታ ድራማ ነይርኒ። ዋላ ኣብዚ ከወዳድራ ኢለ ሓሲበ ተዘይኮንኩ ግን እቲ ናታ ኮንሰፕት ኣትሊስት ዝኾነ ዓይነት ሰብ፣ ዝኾነ ዋላ እቲ ትግርኛ ቋንቋ እውን ዘይሰምዕ ሰብ ክርድኣ ዝኽእል ኮሜዲ ክትከውን ኢለ እየ ሰሪሓ። ስለዚ እቲ ሳብታይትል ንበይና ካብተን ኮሜዲታት ፈልየ ገይረላ ነይረ። ፍሉይነት ናይታ ኮሜዲ ታሪኽ እዩ። ብኮሜዲ ኣምሲሎምሲ ታሪኽ እዮም ነጊሮም። ማለት፣ ናትና ናይ ዓድና ታሪኽ እዩ። ቀደም ንሓደ ሓኔታይ ክትብሎ ተኾንካስ እንታይ መስዋእቲ ገይሩ እዩ ዝመጽእ ገለስ ኩልና ንፈልጦ እዩ፣ ታሪኽና እዩ። ታሪኽና ከዓ ብኮሜዲ ምሲሎም እዮም ኣቕሪቦሞ። ፍሉይነታ ታሪኽ እዩ፣ ታሪኽ ዘለዋ ኮሜዲ እያ። ካልኣይ ከዓ ፍሉይነት ናይታ ስራሕ ናይቶም ኣብኣ ዝነበሩ ብፍላይ እቶም ኣወዳት ማለት እዩ፣ በዓል ሓጎስ ዝነበረ ኮስቲም ፍሉይነት ዝነበሮ ኮይኑ ይስማዓኒ ከም ኮሜዲ ማለት እዩ። ኣብዚ ውድድር ንክተሳትፋ ዝገበረካ ነጥብታት ከ እንታይ እዮም ነይሮም? ናብዚ ውድድር ከምዚ ሓሲበ ብመደብ ገይረ እየ ኣይብለክን። ኣጋጣሚ ምስ ሰባት ነዕልል ነርና፣ ተፈሪ፣ ምስ ኣርቲስት ተፈሪ ነዕልል ነርና፣ ከምዝን ከምዝን ተባሂሉ። እስኪ እዚኣስ ምተወዳደረት ኮ እሞ ደይነወዳድራ፣ ደይንፍትን፣ ደይንፍትን ኢልና ኢና። ከምዚ ብመደብ ዝተታሕዘ እውን ኣይኮነን። ከምኡ ኢልና ወዳዲርና። ኣምላኽ ይመስገን፣ እዚ ዓወት እዚ ክተምፅያ ኢልና ኣብ ዘይተፀበናዮ ኣምፅያቶ ማለት እዩ። ስለዚ ዝተሓስበ ኣይኮነን፣ ብመደብ ዝተሓስበ ኣይኮነን። ሕጂ ከሞ ካብዚ ዓወት እንታይ ኢና ክንመሃር? ወይ ንስኻ ከዓኒ ብፍሉይ ዝቐሰምካዮ ነገር እንታይ ኣሎ? ብዙሕ ነገር፣ ብዙሕ ነገር። እንድሕር ፅዒርካ ከም ትዕወት፣ ዋላ ሕጂ ተማሂረሉ ኢለ እንተዘየጋነንኩ፣ ኣብ ቅድም ዝፀዓረ ከም ዝዕወት ኩሉ ሰብ ዝፈልጦ እዩ። ግን እቲ ዝተጨበጠ ነገር ክትረኽበሉ ከለኻ ወይ ፕራክቲካሊ ክትረኽቦም ከለኻ ዝያዳ ክስታይ ይኾነካ፣ እቲ እምነትካ ይዓቢ ይመስለኒ። ስለዚ ብዙሕ ነገር ተማሂረ ካብዚ፣ ብፍላይ ኣብቲ ባህላዊ ስራሓትና ኣትኲርና ምስራሕ፣ ካብ ስቕ ኢልካ ኣብ ትርኪ ምርኪ ኣለይ መለይ ምባል፣ ኣብቲ ባህላዊ ጸቒጥካ ምስራሕ፣ ነቲ ባህላዊ ክትፍትሾ ምኽኣልሲ ክሳብ ክንደይ ዓለም ለኻዊ ዓወታት ከምጽእ ከም ዝኽእል ብዙሕ ነገራት ተማሂረ። ብዙሕ ነገራት ተማሂረ። እወ፣ ንምስርሑ ከቢድ ክኸውን ይኽእል እዩ፣ ወፂኻ ስለ ትሰርሖ ብዙሕ ውረድ ደይብ ስለ ዘለዎ፣ ግን መወዳእቱ ኣነ ዝኣምነሉ ሕጂ ዋላ በዚ እውን እዚ ስለ ዝተረኽበ እዚ ደቂቕ ዓወት ኢለ ዘይኮንኩ፣ ካብ ቅድም እውን ብባህልኻ ኢኻ ክትዕወት ትኽእል። መወዳደሪ ነጥብኻስ ንሱ እዩ። እንታይ እሞ ሕጂ ማርሻል ኣርት ተማሂርካ ካራተ ኣሪኻ ወይ ናይ ማፍያ ሰሪሕካ ወይ ናይ ስርቂ ወይ ብዝተፈላለየ ዓይነት ስራሓት ሰሪሕካስ ኣብ ሃሊውድ ዝረብረብሉ ዓለም ሙሉእ መንያ ግሂፃ ጡፍ ዝበለቶ ሓኸለሲ፣ ሕጂ ንስኻ ናብኡ መፂኻ እንታይ ትርጉም ኣለዎ? ከም ኣርቲስት፣ ከም ኣርቲስት ንስኻ ካብቲ ባህሊ መፂኻ ነቲ ባህሊ ከዓ ስለ ተገልግል ብኡ ኢኻ ተወዳዳሪ ክትከውን ትኽእል። ዓለም እውን ብኡ እያ ክትሰምዐካ ትኽእል። እሱ ፍሉይ ነገርካ ስለ ዝኾነ ነቲ እሳ መንያ ዝደርብየቶ ክትጥምተልካ ኣይትኽእልን እያ ዝብል እምነትሲ መሊሱ ኣራጊድዎ። ስለዚ ኣብ ባህልኻ ምስራሕሲ ኬንዮ እቲ ዝህበካ ክብረት ንላዕሊ ኣብ ዓወት እውን ማዕረ ከምዚ ከም ዘጓናፅፈካ ዓብዪ ዓብዪ ትምህርቲ ኮይናትኒ። ሰላም ሰላም ኩልኩም ደቂ ኤረይ ጻዕዳ። ናይ ሓኔታይ ኣሰራርሓ ብጣዕሚ ብዙሕ ጻዕሪ ዝነበራ፣ ብዙሕ ጻዕሪ ዘድልያ ስራሕ እያ ነይራ። ሽዑ እተን ዓዲ ኣብቲ ዓዲ ከይድና ዝሰራሕናየን ንግሆ ምስ ከድና ምሸት ኢና ተመሊስና። ብሩህ መዓልቲ ኣብቲ ዓዲ ኢና ውዒልና። ኣብቲ ክዳን ተኸዲና ነርና፣ ሪኢኹሞ ትኾኑ ኢኹም። ከምዚ ናይ ቁሪ ነይሩ፣ ቆራሪ ነይሩ። ብጣዕሚ ኢና ደኺምና። ብጣዕሚ ጻዕሪ ዝነበራ ስራሕ እያ። ብጣዕሚ በቃ ማሻኣላ፣ እንድዒ በቃ ከምዚ ኢላ ኣብ ከምዚ ክትዕወት ብጣዕሚ ሓጎሰይ መግለጺ የብሉን። ብጣዕሚ እየ ተሓጒሰ እሞ ሕጂ ንኸምኡ ከካፍለኩም ደልየ እሞ ንኹላትኩም ህዝቢ ኤርትራ ከዓ እንኳዕ ሓጎሰና። ሕጂ እንታይ እዩ መሲሉካ፣ እዚ ኩሉ ተረኺቡ ዘሎ ብዋጋ እዩ መፂኡ። ዋጋ ኣለዎ። ዋጋ ናይቲ ኤርትራዊ ኣብ ጥበብ ዘለዎ ጻዕሪ፣ ብፍላይ ከዓ ሓጎስ ነዚ ረኺብዎ ዘሎ ዓወት ክረክብ ዋጋ ከፊሉሉ እዩ። ዋጋ ንጥበቡ፣ ዋጋ ንህዝቡን ንሃገሩን ዝገበሮ ሃልክን ጻዕርን፣ ኣብ መወዳእታ ዋጋ ዝተኸፍሎ፣ ጻዕሪ ዝሓለፎ፣ ሃልኪ ዝሓለፎ ስራሕ እዩ እዚ ረኺብዎ ዘሎ። ሕጂ ከም ኤርትራዊ ወይ ከም ኩሉ ኣብዚ ቀርኒ ኣፍሪቃ ዘለና እንታይ ሓላፍነት እዩ ዘሰክመና ንዓና እንድሕር ኢልካ፣ ስራሓትናሲ ስቕ ኢሉ ዝድርበ ከም ዘይኮነ፣ ተወዳዲርና ክንዕወት ከም ንኽእል፣ ኣብ ዝበጻሕና በጺሕና ስቕ ኢልካ እቲ ዓወትሲ ንጸዓዱ ጥራሕ፣ በቃ ጻዕዳ እዩ ነዚሲ ዝኣትዎ እምበር ንሕና ኣይምልከተናን ኢልና ነብስና ኣግሊልና ዘይኮንና ስቕ ክንብል ዘለና፣ ዝያዳ እንድሕሪ ጽዒርና ቀጻሊ ኣብቲ ዓወት ክንርከብ ከም ንኽእል እዩ ሓላፍነት ዝበና። እቲ ዋጋ ናይ ሓጎስ ዝኸፈሎ ዝጸዓሮ ንሪኦ ነርና ኢና ነው። ምሳና ከሎ ነዚ ስራሕ እዚ ዳርጋ ብፍላይ ኣብ መዓልቲ ሸበድበድ ናይ መዓልቲ ናጽነት ሲ ሓሙሽተ ሽዱሽተ ስራሓት ሒዙ እዩ ናብቲ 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 ዘብል። እዚ ዋጋ እዩ። ኣብ መወዳእታ ዋግኡ ኸዓ ዝዘራእካዮ ኢኻ ትዓጽድ። እንድሕር ደኣ ጽዒርካ ኣብ መወዳእታ ዓወት ክትረክብ ከም ትኽእል ምሂርና ኣሎ ሓጎስ። ንኹልና ኣነ ብደረጃ ናይ ኤርትራ ጥራሕ ኣይኮንኩን ዝሓስብ ዘለኹ። ብደረጃ ናይ ኤርትራ ኣይኮነትን። ኣብ ሆሊውድ እሞ ኸዓ ብክልተ ሰለስተ መምዘኒታት ናይ ሓደ ምሳኻ ዝሰርሕ ዝነበረ ንሓደ ተቐራሪቡ ትንፋስካ ጻዕርኻ ምሳኻ ዝጽዕር ዝነበረ ተዓዊታ ክትሰምዕ ከለኻ ዋ ንምንታይ ብኸምዚ ከማን ጥራሕ ዘይኮነ ብኻልእ በዓል ክበዓል ይግብኦ እምበር። ኣብነት ናህና እንድዩ ስራሕና ማለት እኮ እዩ። ሓጎስ እኮ ተዓዊቱ ማለት እኮ ስራሓት ናህና ተዓዊቱ ማለት እዩ። ንሕና ተዓዊትና ማለት እኮ እዩ። ኣነ ከም መብሬ ተዓዊተ ማለት እዩ። ምኽንያቱ መሳርሕተይ እቲ ናተይ ቅርጺ እቲ ናተይ ቅዲ ወይ እቲ ናቱ ቅዲ ተተሓሒዝና ንሰርሕ ዝነበርና እሱ ግን ተዓዊቱ ክትሰምዖ ከለኻ መን ተዓዊቱ ማለት እዩ? ኩልና ኤርትራ ጥራሕ ዘይኮነ ኩልና ኣብዚ ኣህጉር ዘለና ኣብ ኮሜዲ ንነጥፍ ብሙስልምና ይኹን ብክርስትና ይኹን ብድልየቱ ቋንቋ ይኹን ወዲ ዝድላዩ ሃገር ይኹን ኣብዚ ኣህጉርና ዘሎ ተዓዊትና ማለት እዩ። ብክልተ ሰለስተ መምዘኒታት ኣብ ሃገርካ ዝፈረየት ስራሕ ብናትካ ላንጎጅ ብናትካ ልምዲ ብናትካ ባህሊ ክትዕወት ኮላ ንስኻ ተዓዊትካ ማለት እዩ። ናይ መን ዓወት? ኩልኻ እኮ ኣይኮንካን ትዕወት። ከይድካ ኩልኻ ትሽለም ማለት እዩ። ሓንቲ ሓደ ናትካ ተወኪሉ እዩ ዝዕወት። እሞ ኸዓ እቲ ጻዕራም ሰብ ነቲ ስራሕ ይኹን ነቲ ህዝቢ ይኹን ዝጸዓረሉ ሰብ ክዕወት ከሎ ክትርኢ ከለኻ ወይለይ ሓቂ እባ እዩ። ጻጸስ 100 ግዜ ወይ 10 ግዜ ናብ ገረብ ደይቡስ ኣብ መወዳእቱ ነታ ዝደለያ ሒዝዋ ደይቡስ ተዓዊቱ። ድሕሪ ክንደይ ጻዕሪ እዩ ጻጸ ዝዕወት? ይድይብ፣ ይወርድ፣ ይድይብ፣ ንፋስ የውርዶ ገለ መወዳእቱ። ስለዚ ሓቂ ምዃኑ እቲ ድሕሪ ክንደይ ጻዕሪ ከም ትዕወትሲ ብሓጎስ ኣምሲልና ብሲዚኒኖ ገርናስ ረኺብናዮ ኣለና። ስለዚ ሓበን ኩልና እዩ። ሓበን ናይ ኤርትራ ጥራሕ ኣይኮነን፣ ሓበን ናይ ኩሉ እዩ። እዚ ስቕ ኢልካ ኣይኮነን። ምናልባት ኣነ ኣይተበል፣ እዚ ዓወት ናይ ኩልና እዩ። ብኸምዚ ደረጃ ዘይኮነ ብኩልና ብገለ ነገር ገርካ ከማን ክበዓል እዩ ዝግብኦ። ዓወት ናይ ሰብዚ ሲ ክነድንቕ ኣለና። መን ደኣ ከድንቐልና? መን እዩ እሞ ክዛረበልና? ናይ ሓደ ዜጋና፣ ናይ ሓደ ምሳና ዝሰርሕ ዝነበረ ተዓዊቱ ክበሃል ከሎስ ካልእ ዜጋ መጺኡ ወይ ካልእ እንግሊዛዊ ወይ ካልእ ወዲ ካልእ ቋንቋ ንዓና ኣየድንቐልናን እዩ። ነቲ ናህና፣ ነቲ ምሳና ዝሰርሕ ዝነበረ፣ ነቲ ምሳና ዝጸዓረ፣ ነቲ ምሳና ዝደኸመሉ ነቲ ጥበብ ንሕና ኢና ከነድንቖ ዝግባእ። ንሕና ከነድንቖ እንድሕር ዘይክኢልና ተረሚሱ ጥራሕ እዩ ክተርፍ ዝኽእል። ስለዚ ኣብ ከምዚ ዓወት እንኳዕ በጻሕና እምበር ከነወዓውዖ ኣለና ካብዚ ንላዕሊ እየ ዝብል ኣነ። ስለዚ ናይ ኩልና እዩ፣ ናይ ኩልና። ኩልኹም ኣብታ ስራሕ ተሳቲፍኩም ዘለኹም ዓወት ናትኩም ጥራሕ ኣይኮነን፣ ዓወት ናይ ኩልና እዩ። እንቋዕ ሓጎሰኩም። ቅዱስ ቅንኤ እየ ክብሎ ዝኽእል። ምኽንያቱ ናይ ብሓቂ እምበር ሓላፍነት ከኣ ከሰክመና ይኽእል። ከምዚ ዓይነት ክትሰምዕ ከለኻስ ዋእ እሞ ንሕና እውን ከምዚ ሰሪሕናስ ኣብ ከምዚ ደረጃ ክንበጽሕ ኢና፣ ክንበጽሕ ንኽእል ኢና ዝብል መንፈስ ሒዝናሲ የዕሪኻ ዝያዳ ጽባቐ ሰሪሕካ ንኽትሰርሕ ኣብ ዝለዓለ በጺሕካ ከኣ ብዝያዳ የዕሪና ሃገርና ከነጸውዖ ከም ንኽእል ኣነ ሙሉእ እምነት ኣለኒ። ጽቡቕ። ካብ ኣቐዲመ እውን መሊሰያ ነይረ። ኩሉ ግዜ ኣብ ጥበብ እንድሕር ኣክሰስ ኣሎ፣ ሳክሰስ ኣሎ። ሰብ እንታይ ይደሊ? ናብቲ ቦታ፣ ቅድሚ ሕጂ እውን ከምኡ ዝተዓወትና ነይርና፣ ግን ናብቲ ቦታ እቲ ከብጽሓልና ዝኽእል ላይንስ ኣይነበረን። ሕጂ ግን ሓጎስ፣ ስዚኒኖ፣ በዓል ማይናስ፣ ገለ ኩላቶም ከምኡታት እናገበሩ ይዕወቱ ኣለዉ። ስለዚ ዓብዪ ትምህርቲ እዩ። ኣበርቲዕና እንድሕር ሰሪሕና፣ እቲ ንሳቶም ዝረኸብዎ ሽልማት ዘይረኽበሉ የለን። ምኽንያቱ ዕቑር ሃብቲ ኣሎ። እቲ ዕቑር ሃብትና ከመይ ጌርና ናብ ካልእ ዓለም ከ ነመሓላልፎ? ስለዚ ኤርትራ ኣብ ዝሓጸረ እዋን ልክዕ ከም በዓል ግብጻውያን፣ እዞም ዓበይቲ ናይ ግብጺ፣ ኣፍሪቃውያን ሱዳናውያን ኣለዉ፣ ኣብ ጎረባብትና ኣብ ኢትዮጵያ ኣለዉ፣ ዓበይቲ ኣብ ኢንተርናሽናል ኣክሌምድ ዝኾኑ ኣለዉ። ንኸምኣቶም ንኽንከውን ድማ ዓቢ ጋግ ከፊቱልና ኣሎ ሓጎስ። ንዕኡ ሒዝና ተኸይድና ዘይንዕወተሉ መንገዲ የለን። ስዚኒኖ ኣብ ጎንኻ ኣለና። ኣጆኻ ዓዳዊ ካብ ኣስመራ ኣዝማሪኖ። ሓጎስ ሓወይ፣ ጽዒርካ ኢኻ። ናይ ብሓቂ ነዚ ሞያ እዚስ ብሙሉእ ዓቕምኻ ኩሉ ነገርካ ገዲፍካ ጽዒርካሉ ኢኻ። ጽዒርካ ኸኣ እዚ ምርካብካ ይግብኣካ እዩ። እንኳዕ ተዓወትካ፣ እንኳዕ ተሓጎስካ። ኣጆኻ። ንብሕጂ እውን ካብዚ ንላዕሊ ክትዕወት ምዃንካ ኣነ ሙሉእ ተስፋ ኣለና። ሓጉሻ ሓወይ፣ ሰላምን ጥዕናን ዕድመን ጥዕናን ሃብካ። እግዚኣብሔር ምሳኻ ኹን። ኣብ ኩሉ ስራሕካ ባዕሉ ይሕለፈልካ ፈጣሪ። ሓጉሻ ሓወይ።